ምናልባት ኣብ ኣጀማምራ፣ ኣብ ኣዘራርባ፣ ኣብ ቃላት፣ ኣብ ኩሉ ጌጋ ክህሉ ይኽእል እዩ። ግን እንዳተኣረምና፣ እንዳተባሃሃልና ክንከይድ ኣለና። ምኽንያቱ እዚ ቃልሲ እዚ ናትና ስለ ዝኾነ፣ ነማእዝኖ እውን ንሕና ክንከውን ኣለና፣ ስለ ዝኣመንና ኢና። ብሓፈሻ እቲ ዕላማ፣ ራእይ፣ ኣካይዳ ወይ ድማ ክሳብ ሕጂ ክንገብሮ ዝጸናሕና ኣካይዳታት ብሓፈሻዊ ገሊጽናዮ ኣለና። ድሒሩ ዝመጽእ መድረኽ እውን ስለ ዘለኩም፣ ሕቶ ንዘለኩም ክትሓቱ ትኽእሉ ኢኹም። ዝተሓትዎ ሕቶ ግን ኩልና ንምልሶ ኣይክኸውን ማለት እዩ። ንሕና ዓቕምና ዝፈቐዶ ክንምልስ ኢና፣ ንስኹም እውን ኣብኡ ክትሕግዙና ኢኹም። ምኽንያቱ እቲ ቃልሲ፣ እቶም ተቓለስቲ ንሕና ንስኹም ስለ ዝኾንና ማለት እዩ። ብምቕጻል ብዛዕባ እቲ ናይ መሪሕነት ባይቶ ወይ ድማ ክፍልታት ከመይ ይመስል ወዲ ኪሮስ ከቕርበልና እዩ። ቅድሚኡ ግን ስምና እውን ከነላለየኩም ስለ ዘለና፣ መን እዩ ኣብዚ ቅድሚት ዘለዎ ከይትብሉ፣ ኣነ ብኣይ ክጅምር። ሙሉእ ስመይ ሽማንጉስ ተስፋኣለም እዩ ዝበሃል። ብሹማይ ድማ እፍለጥ ማለት እዩ። ካብ ሽቱትጋርት እየ መፅየ። ኣብ ሽቱትጋርት ከም ግዝያዊ ኣቦ ወንበር ኣለኹ ማለት እዩ። ኣብ ጎነይ ዘሎ ክብረኣብ ኪሮስ ይበሃል። ካብ ጊሰን። ኦኬ፣ ኣብ ባዕሎም ክላለዩ ይሓይሽ ኢሎም ኣለዉ። ከህወ ኢሎም ኪሮስ። ሓራይ፣ ኣነ እውን ስመይ ክላለ ቀዲሙኒ እንዲ። ክብረኣብ ኪሮስ እየ ዝበሃል። ኣብ ጊሰን እነብር ከም ምኽትል ኣቦ ወንበር ኣብ ጨንፈር ጊሰን። ሎሚ ከዓኒ ከም ኮሚቴ ሎሚ መዓልቲ ናይ እዞም ሓሙሽተ ኣባላት ኮሚቴ ማለት እዩ። የቐንየለይ። ይቕሬታ ኣሕዋት፣ ተረሲዕና ቁሩብተይ ምስቲ ጀምበርቲ ምዃንና ከምዚ ዓይነት ክብድል ዝብለና እዩ። ግን ናይ ግድን ካብ ጉዳይና ስለ ዝኾነ ከይፈተና ኣቲናያ ኣለና ማለት እዩ። ስለዚ ኣነ ድማ መርሃዊ ኣብርሃም እበሃል፣ ካብ ከተማ ጊሰን ግዝያዊ ኣቦ ወንበር እየ ድማ። Thank you። ብድጋሚ ሰላም ክብሪና ምስተ ነገር። ኣነ ከዓ ሚኪኤለ ሰለሙን ይበሃል። Thank you። ካብ ካስል ማለት እዩ። ግዝያዊ ኣቦ ወንበር ኣለኹ ማለት እዩ። እዚ ጥሜት ይመስለኒ፣ ወላ ሽናይ እቲ ናተንያ ሓግዝናዮ። ኣነ ኸዓ ስመይ መሰረት ሓድጌ ዝበሃል፣ ካብ ከባቢ ስቱትጋርት ምኽትል ኣቦ ወንበር ማለት እዩ። ሓራይ፣ ክንቅጽል ኢና። ንእሽቶ ኣቃውማ ናይዚ እንገብሮ ባይቶ ናባኹም ክነብል እየ። ቅድሚኡ ሽማይ እውን ክገልጾ ጸኒሑ፣ ኩልና እውን ከም ንብሎ ዘለና፣ ሎማዓንቲ መሪሕነትና ኣቑምና፣ እተን ክፍልታት መሪሕነት ሰባት ክንገብረለን፣ ባይቶ ክቐውም፣ ፈጻሚት ክቐውም እዩ እቲ መደብና ነይሩ። ካብ ቀጻሊ ንገብሮ ምውዳባት ወይ ድማ ምዝርራባት እዚ እዩ። እንተኾነ እቲ ግዜ ሎማዓንቲ ሓጺር እዩ፣ ከም ንሪኦ ዘለና ንሓንቲ መዓልቲ ስለ ዝኾነ ድማ እቲ ግዜ ኣይተኣኽለናን። ስለዚ እቲ ባይቶ ዝበሃል 26 ዝኣባላቱ ኮይኑ ክኸውን፣ እሱ ከዓኒ በቲ ንሕና ከም ወከልቲ ጨንፈራት ጀርመን ኮይና ዝተዘራረብናሉ፣ ብኸምዚ ክኸይድ ኣለዎ ኢልና ዝተሰማማዕናሉ 26 ዝኣባላታ ባይቶ እያ ክትኸውን። ን26 ሰባት ብድምፂ ምርጫ ክትገብር ድማ ልዕሊ 10 ሰዓት ወይ 9 ሰዓት የድልየካ ማለት እዩ። ምኽንያቱ ምርጫ ክካየዱ ልዕሊ ሸውዓተ፣ ሸሞንተ፣ 10 እውን ዝኾኑ ሰባት ክርቁሑ ይኽእሉ እዮም። በብወንበር ጥራይ ማለት እዩ። ድምፂ ክትእክብ፣ ድምፂ ኣኪብካ ድማ ነቲ ድምፂ ክትቆፅር ብውሕድ 40 ደቂቕ፣ 50 ደቂቕ የድሊ ማለት እዩ፣ ንሓደ ኣቦ ወንበር ጥራይ። ስለዚ ን26 ሰባት ክትመርፅ ልዕሊ 10 ሰዓት ክወስድ ስለ ዝኽእል፣ እቲ ዘለና ግዜ ድማ ሓንቲ መዓልቲ ስለ ዝኾነት፣ ሓፃር ስለ ዝኾነት፣ እቲ ዝዓበየ ርክብና ምስ ህዝቢ ክኸውን፣ ንዓና ምትብባዕ፣ ርእይቶ ምሃብ፣ ተመክሮታት ምክፋል፣ ምስ ህዝቢ እሂን ምብሃል ክኾነና መታን ኢና ነዚ ምርጫ ዘይደገፍናዮ ሎማዓንቲ። ስለዚ እንታይ ደኣ ምርጫ የለን ድዩ፣ ምርጫ ኣይንገብርን ኢና ገለ ኢልኩም ከም ስክፍታታት ኣይበሃል ከይከውን፣ ኩልና ኣብዚ ዘለና ኣባላት ብርጌድ ንሓመዱ ኣብ ጨንፈርና ተወዲብና፣ መሪሕነት ናይ ጨንፈርና ቆይምና፣ ፌደሬሽንና ቆይምና፣ ቀጻልነትና ከነውሕስ ክንክእል ኣለና። ብመልክዕ ወከልትና ድማ ኣብ ዝግበር ኣኼባታት፣ ምስዚ ናይ ጉባኤ እኳ ኣብዚ ዝሓለፈ ግዜ ብጣዕሚ እዩ ከቢድ ነይሩ። ምኽንያቱ ልዕሊ 4 ሰዓት፣ 5 ሰዓት ርክባት ትገብር። ሕጂ ግን እንዳተጻፈፈ ስለ ዝኸይድ ዘሎ፣ ኣብ ሰሙን ሓንቲ መዓልቲ ድያ ክልተ መዓልቲ እንዳገበርና ክንራኸብ፣ ይሄ ክንበሃል፣ ነዚ ጉዕዞ ድማ ሓቢርና ክንጓዓዞ፣ ሓቢርና ክንቃለስ፣ ሓቢርና ክንዕወት፣ እንታይ ይበሃል፣ ናይ ኩልና ሓላፍነት እዩ። ስለዚ ነዚ ኢና ሎማዓንቲ እቲ ምርጫ ዘይደገፍናዮ፣ ግዜ ስለ ዘይብልና፣ በዚኣ እንታይ ይበሃል ክንገብራ፣ ምናልባት ስክፍታታት ንኸይረአ ማለት እዩ። ንሕና ብቑዓት ኣይኮናን። ኣነ ብውልቀይ ኣብዚ ዘለና ሲ፣ እቲ ቃልሲ ክንቅልሶ ወይ ክንቃለሶ፣ ክንስጉም፣ ሓበራዊ ስራሕ ክንሰርሕ ስለ ዘለና ኢድና ክንስሕብ ስለ ዘይብልና ደኣ እምበር፣ ክንደይ ብቑዓት ኣለኹም ኣብ ውሽጥና ልዕሌና ክትሰርሑ ትኽእሉ። So እቲ መሪሕነት ብኣና ብመንእሰያት ካባና ናባና ካባኹም እዩ ማለት እዩ። ነዚ ክንሕብር ንደሊ። ስለዚ እታ ኣቃውማ ባይቶ ወይ ድማ ክፍልታት መሪሕነት ኣቃውማ ወይ ድማ እንታይ ዝመስል ቅርፂ ሒዛ ኣላ ናባኹም ከብላ እሞ ካባኹም እውን ሓሳብ ክንቅበል እንኽእል ኢና ማለት እዩ። ንመጻኢና ድማ ከምዚ እንተዝኸውን ኢልኩም ሓሳብ ክጽሓፍ ወይ ድማ መኣረምታ ክንገብረሉ ንኽእል ኢና። እታ ኣቑምናያ ዘለና ባይቶ ወይ ክትቀውም ንደልያ ዘለና ባይቶ 26 ዝኣባላታ እያ እታ ባይቶ። ክፍልታት ከኣ ኣለዋ። እተን ክፍልታት፣ ኦኬ፣ ሸሞንተ ክፍልታት ኢና ክሳብ ሕጂ ኣቑምና ዘለና። ምናልባት ክግበር ወይ ክቐውም ዝነበሮ ክፍልታት ዝተረፈና ክህሉ ይኽእል። ምስ ዓቕምታትና ኣረኣኢኻ ግን ካባኹም ክትገሰና ንሓትት ማለት እዩ። እዚ ኣቃውማ ባይቶ እቲ ዝለዓለ ስልጣን ዘለዋ ፈጻሚትን ሓጋጊትን እየን። እተን ዝለዓለ ስልጣን ዘለዎ ፈጻሚት ዝተባህለ፣ ፈጻሚት ዝለዓለ ስልጣን ዘለዋ ኮይኑ ንኹሉ ክፍልታት ትቆጻጸር ማለት እዩ። ብፍላይ ድማ ኣቦ ወንበር መሪሕነት ናይ ብርጌድ ንሓመዱ ናብ ዝደለዮ ንሱ ኣንፈት ንኸይመርሓና ድማ እታ ፈጻሚት ትቆጻጸሮ ማለት እዩ። እታ ፈጻሚት ክትግስጽ ትኽእል እያ፣ መጠንቀቕታ ክትህብ ትኽእል እያ። ካብኡ ዝሓለፈ እንድሕር ደኣ ኮይኑ ከኣ ንባይቶ ጸዊዓ ክትኣሊ ወይ ድማ መተካእታ ክትገብር ትኽእል እያ ማለት እዩ። ስዒባ ማዕረ ስልጣን ዘለዋ ሓጋጊት ኮይና ሕጊ ተጽድቕ፣ ንሕጊ ብዝኾነ ክፍሊ መሪሕነት ይኹን ብኣባል ንኸይጠሓስ ትሕሉ ማለት እዩ። ሕጊ ትትክእ ወይ ድማ ኣፕዴት ትገብር፣ ትቕይር፣ ተጉድል ማለት እዩ። ቀጺላ ግሎባል ህዝባዊ ርክባት ማለት እዩ። ምናልባት ክንደይ ኣባላትን ተሓቱ ከኣ እንድሕር ደኣ ኣለኹም፣ እታ ፈጻሚትን ሓጋጊትን ንዝያዳ እቲ ጥርናፈና እንታይ ይበሃል ክሳብ ዝዓቢ ኣብ ሓደ ክፍሊ እየን ዘለዋ። ሓሙሽተ ዝኣባላታ ከኣ ትኸውን ማለት እዩ። ፈጻሚትን ሓጋጊትን ተባሂላ ትጽዋዕ። ሓሙሽተ ዝኣባላታ ኣቦ ወንበር ወይ ድማ ኣደ ወንበር፣ ምክትል ኣቦ ወንበር ወይ ድማ ምክትል ኣደ ወንበር፣ ሳልሳይ ድማ ዋና ጸሓፊ ወይ ድማ ዋና ጸሓፊት ማለት እዩ። ራብዓይ ኣማኻሪ ወይ ድማ ኣማኻሪት፣ ሓምሻይ እውን ኣማኻሪ ወይ ድማ ኣማኻሪት ማለት እዩ። ሓጋጊ፣ ከምዚ ክንብሎ ዝጸናሕና ንሕጊ ተኽብር፣ ንሕጊ ትሕሉ፣ ንሕጊ ትጣበቕ ማለት እዩ። እሳ እውን ሰለስተ ዝኣባላት እያ። ኣቦ ወንበር ሓጋጊት ተባሂሉ ወይ ድማ ኣደ ወንበር ሓጋጊት፣ ምኽትል ኣደ ወንበር ሓጋጊት ወይ ድማ ድምፂ ሕራይ። ቁሩብ ጠሚና ክንከውን እንተሊና ምስኡ ከዓ ቆሪርና ይቕሬታ። ስለዚ ሰለስተ ዝኣባላት እያ። ምኽትል ኣቦ ወንበር ወይ ድማ ምኽትል ኣደ ወንበር፣ ዋና ጸሓፊ ወይ ድማ ዋና ጸሓፊት ማለት እዩ። So፣ ስዒብና ናብታ ግሎባል ህዝባዊ ርክባት፣ እታ ግሎባል ህዝባዊ ርክባት እትበሃል ካብ እዚ ናይ ጀርመን ወፃኢ ዝግበር ትቆጻጸር፣ ምስ ግሎባል ብርጌድ ንሓመዱ ሓቢራ እትሰርሕ፣ ንጨንፈር ጀርመን ወኪላ ረብሓታት ብርጌድ ንሓመዱ ጨንፈር ጀርመን ወይ ድማ ጨንፈር ግሎባል፣ ኦኬ፣ ተጽድቕ እያ ማለት እዩ። ፈጻሚትን ሓጋጊትን ምቁጽጻር ድማ ይግበረላ። ብፈጻሚትን ሓጋጊትን ምቁጽጻር ይግበረላ ዋላ ነዚኣ ማለት እዩ። ስለዚ ዝለዓለ ስልጣን ንፈጻሚትን ሓጋጊትን ኢና ሂብናዮ ዘለና። ቀጺልና፣ ክፍሊ መሪሕነት፣ ልዕሊ እተን ካልኦት ክፍልታት ማለት ብዘይካ ፈጻሚትን ሓጋጊትን ዝለዓለ ስልጣን ዘለዋ ኮይና ሰለስተ ዝኣባላታ እያ ማለት እዩ። እሱ ከዓኒ፣ ሰለስተ ዝኣባላታ ከምቲ ክንገልጾ ዝጸናሕና ኣቦ ወንበር ወይ ድማ ኣደ ወንበር፣ ክሳብ ጸሓፊ ማለት እዩ። ቀጺሉ፣ ጎስጓስን ሓበሬታን፣ ክፍሊ ሜድያን ብሓንሳብ ኢና ጌርናዮ ዘለና። ምኽንያቱ 26 ሰባት ስለ ዝኾነ እቲ ግዜ ምስ ዕቤትና ከዓ እንዳ ኣመራርሓዮ እንታይ ይበሃል ክንከይድ ንኽእል። ኣብ ትሕቲኦም ድማ ተሓጋገዝቲ ክገብሩ ስለ ዝኽእሉ፣ ጎስጓስን ሓበሬታን ክፍሊ ሜድያ ማለት እዩ። ዘይገብር መድረኽ ኢና ዘለና እዩ ዝመስላ። ንኣብነት፣ ኣዲኡ ክትህረም ከላ ምርድዳእ ወሳኒ እዩ ኢሉ ዝጠምር መንእሰይ ኣሎ ድዩ? ኣይመስለንን። ኢድና ይንጠምር ኢና ንብል ዘለና። ኣደና ክትህረም ከላስ ኢድና ይንጠምር ኢልና እዩ ዘለና። እቲ መንገዲ ናበይ እዩ ዝወስደና እንተኾይኑ ሓፈሻዊ፣ መቸም ከምዚ ናይ ስርዓት ህግደፍ ኣይንገይን ኢና። ዘየቋርጽ ኲናት ኣይክንጅምርን ኢና። ዘየቋርጽ ቃልሲ ይገብሩ። ቃልሲ ክቕጽል እዩ። ዋላ ውሽጢ ሃገር፣ ብዙሕ ዝጎደሉና ነገራት ኣለዉ። እቲ ኣብ ኲናት ዝምልከት ግን ዘየቋርጽ ኲናት ፈጺምና ኣይክንጅምሮን ኢና። ዘቋርጽ ኲናት ኢና ክንጅምር። ካብ ብዙሓት ዶ ሓገዝ ትደልዩ ወይ ከመይ እዩ ሓገዝኩም? ንስኹም መንእሰያት ኢኹም፣ ወላ ንስምዒትኩም ዝኣልዩስ ትደልዩ ዲኹም? ገለ ዝብል ዘረባታት ካብ ብዙሕ መጻኩም ይኸውን፣ ወላ እውን ትርእይዎ ትኾኑ ኣብ ቅድሚ ዓለምኩም። ሕቶና ክንምልስ እንተተበጊስና፣ ኣይኮነን ሰብናስ እቲ በረኻታትና ከማን ዝሕግዘና ኮይኑ ይስምዓኒ። የድልየና እዩ እውን ዝኣምን፣ ናይቲ በረኻታትና ዋላ ከይተረፈ። ኣብቲ ምስ ብዙሓት መቃለስቲ ንፈላለየሉ መንገዲ ርኢኹምዎ ትኾኑ ኢኹም። ንኣብነት ኣለዉ፣ ኣብቲ ናይ ቃልሲ ሲ እዚ እምኒ ምድርባይ ዶ ገለ መለ ዶ እስኹም ትኸድዎ ዘለኹም ኣካይዳ ዶ ገለ ዝብሉ ኣለዉ። ሕጂ እንታይ ኢና ንፈላለ ዘለና? ምስኦም ዝፈላለየና ዘሎ መንገዲስ እንታይ እዩ? ኣብቲ ድሌታት ንፈላለ ኣለና። ህዝብና ተኣሲሩ ኣሎ ኢልና ንኣምን ኣለና ምሽ? ሕጂ እታ እምነት እንታይ ትኾን ኣላ? ገለ ገለ ሰባት እታ ገመድ ክትፍታሕ ዘይኮኑ ደልይዋ ክትዘልቕ ጥራይ እዮም ደልይዋ። ንሕና ግን እታ ንህዝብና ኣሲራ ዘላ ገመድ ኣብ ክሳዶም ክንኣስረሎም ኢና ንደሊ ነቶም ኣሰርቲ። ኣብዚ ትፍልል። ሓፈሻዊ ክንሪኦ ከለና ግን ጠቕሊልካ ጠቕሊልካ ንሕና ሓቂ ሒዝና ኢና ንቃለስ ዘለና። ንሓቂ ተመትካላ ከዓ ይግባእ እዩ። ጸላእትና እኳ ንሓሶት ክሞቱላ ድልዋት ካብ ኮኑሲ፣ ሓቂ ህይወት ተኸፈልካላ እውን፣ ሓራ ዘምጽኣካ እምበር ዝቐትለካ ኣይመስለንን። ኮሊልና ኮሊልና እንታይ ኢና ንደሊ ዘለና? ህዝቡ ዘፍቅር መንግስቲ ኣብ ምፍጣር እታ ሓንቲ ጎዲላትና ዘላ። ንሕና ከም ኤርትራውያን ምሁራት ኣካል ጎደሎ የብልናን። ናይ ጥበብ ኣካላት ጎደሎ የብልናን። እዋ፣ ልዕሊ እቲ ካልእ ሰብ ተዘይበልና እውን ብቅድስና እውን ህዝብና ተማህሊሉ ዘብጽሕ ህዝቢ እዩ። ስለዚ እንታይ እዩ ጎዲሉ ዘሎ? ሓፈሻዊ ስለምንታይ እዩ እዚ መንእሰይ ከምዚ ዝኸውን ዘሎ? እቲ ጠንቂ ኩሉ ርዱእ እዩ። ኣብቲ ምሕደራ እዩ። ህዝቡ ዘፍቅር መንግስቲ ከይፈጠርካ ሰላም የለን። ካልእ ኩሉ ስራሓት ክዕመም ይኽእል እዩ። ኩሉ። እትረፍ ከም በዓል ኤርትራ ዝመሰላ ጸጋ ዘለወን ሃገራት ሒዝካ፣ ካልእ እውን ካልእ ሃገራት ግን ጸጋ ዘይብለን ኣብ ዕቤት ከመይ ከም ዝተወንጨፋ ንርኢ ኣለና። ናይ ደገ ናይ ከባቢኻ ጸላኢ ከጋጥም ንቡር እዩ። ናይ ውሽጥኻ ጸላኢ ምስ ዝኸውን እዩ ቀታሊኻ። ከምዚ ዝበሃል ኣሎ ምሽ፣ መርከብሲ ናብ ውሽጣ ዝኣተወ ማይ እምበር ብደገ ዘሎ ማይ ኣይጥሕላን እዩ ዝበሃል። ንዓና ዝቐትለና ዘሎ ኣብ ውሽጥና ዘሎ እዩ። ናይ ግዳም ጸላኢ ተሃሊካ፣ እስኻ ምሕያል ጥራይ እዩ ዘድልየካ። ናይ ውሽጥኻ ተኾይኑ ግን ቀታሊኻ እዩ፣ ከምዚ ዝረኣኹሞ። ንዓኻ እዩ ግዳም ዘውጻካ። ይከኣል እዩ። ንኣብነት፣ ከም ዓቢ መመኽነይታ ዝጥቀምሉ ህግደፍ ኣሎ፣ ሪኦሞ ትኾኑ ኢኹም። ንሕና ጸላእቲ ስለ ዘለና ኢና ምዕባለ ዘየርኣና ይብሉ እሞ፣ ሓፈሻዊ ቀሊል ኣብነት ኣብኡ ከሎ ርዱእ ንርዱእ ክኸውንሲ፣ ከም በዓል እስራኤል ዘጋጠመን ጸላኢስ የለን። እቲ ሓይሊ ኸኣ ከም በዓል እስራኤል ዝፈጠረ የለን። ስለዚ ርዱእ ቅልል ዝበለ ምኽንያት ማለት እዩ። ንኻልእ ስርሓት ንኹሉ ጸጋ ዘለወን ሃገራት ብገንዘበን ክገብራሉ ክእላ እየን። እታ ሓንቲ ክትግበር ዘይትኽእል ወይ ክትግበር ወይ ትጎድለን ማለት እዩ፣ እታ ጎዲላ ዘላ ባና ማለት እዩ፣ እታ ህዝቡ ዘፍቅር መንግስቲ ምፍጣር እያ። ህዝቡ ዘፍቅር መንግስቲ ኣገልገልቱ ካብ ደገ ከምጻሉ ይኽእሉ። ንሕና እኮ ኣብ ናይ ስደት ቦታ እኮ ነገልግል ኮይና ኣለና። እንታይ እዩ እቲ ኣገልግሎትና ግን ትርእይዎ ኣለኹም። ፊት ንፊት ንመን እዩ ኣገልግሎት? እቲ መንግስቲ ካብ ተጣፊኡ፣ ንኣብነት ናይ ጀርመን ተሪኢኹሞ፣ እቲ ዋዕሪ ወለዶታት ከም ዘጋጥም ገለ ይዛረብ እዩ። ነዚ ብኸመይ ክትትክኦ ትኽእል ኣብ ዝብል ዘረባታት ከኣ ብዙሕ ስደተኛታት ኣብ ምቕባል እዮም ወሲኖም። እዝን ካልእን ኣሎ። ንሕና ግን ምስ ኩሉ ዓይነት ጸጋታትና ኢና ህዝቡ ዘፍቅር መንግስቲ ስኢንና ዘለና። ስለዚ ኮሊልና ኮሊልና እንታይ ኢና ንደሊ ዘለና? ህዝቡ ዘፍቅር መንግስቲ ክንፈጥር ኣለና። ካልእ ስራሓት ጸገም የብሉን። እታ ቀዳምነት ሂብና ክንሰርሓ ዘለና ግን ህዝቡ ዘፍቅር መንግስቲ ምፍጣር እያ። Thank you። የቐንየለይ። ቀዳማይ መድረኽ እያ እዚኣ። ካልኣይ መድረኽ ኣለኩም ሕጂ እውን። እቶም ኣብ ካልኣይ መድረኽ ክሳተፉ ትደልዩ ድማ ተዳለዉ። ኣበይ ኣሎ ሓውና ራስታ ነይሩ፣ እሱ ይዘውር ኣሎ። ኣብዚኣ ዘለኩም ኣብ ቅድሚት። ኣብ ቅድሜኻ ኣላ። ቁጽሪ 10። ዓወት 10፣ 10 መን እዩ እስኪ? ናይዛ ለይቲ ተሸላሚ ኮይኑ ዘሎ እዚ ዓወት ሓውና እዩ። ያው ወዲ መጀመርያ ጣቕዒት ብራቮ፣ ሞራል እስኪ ሞራል ብሙሉ ሞራል ኣገዳሲ እዩ። ተሸላሚ ናይዛ መሬት ኮይኑ ዘሎ ሓውና ማለት እዩ። ኦኬ፣ ማርከስ። ፓርት 2 ኣሎ፣ ኣብዚ ሓውና ተመዝገቡ፣ ደሓርካ ኣብ ተግሮም ዝምዝገቡ ኣይሰኣኑን እዮም። በብሓሙሽተ ሙሉእ ኣታዊ ንበርጌድ ንሓመዱ እዩ። ስለዚ ንቃልስና ፋይናንስ ናትና ኣብ ዝለዓለ ደረጃ ንምብጻሕ ድማ ተሳተፍቲ ኩላትና እንታይ ክንገብር ኣለና? ክንከውን ክንክእል ኣለና ኣሕዋት። ቤት እዮም ዝነብዑ ዘለዉ። ምኽንያቱ ዝመጽእ ዘሎ ኲናት፣ ኣብ ኲናት ክንደይ ሰባት ሞይቶምና ኣለዉ። ንዓና ግን ረብሓ የብሉን። እዚኦም ጽባሕ ንግሆ ስዉኣት ኢሎም እንተተነጊሮምና ንመን እዮም መስዋእቲ ከፊሎም? ንሕና ኣብ ስደት ክንነብር መስዋእቲ ዝኸፍለልና ሰብ ወላ ሓደ የለን። ስለዚ ንሕና ኣብ መንጎና መጺኡ ክፈላልየና፣ ነዚ ቃልሲ ክዕንቅፈና ዝኽእል ሰብ ንሕና ከነስተውዕለሉ ክንክእል ኣለና፣ ከነቕሓሉ ኣለና ማለት እዩ። ስለዚ ሶሪ፣ እታ ጥሜት ማለት እዩ፣ ኩልና ኢና ሓንሳብ ጠሚና። ናብቲ ዘለና መደብ ምናልባሽ እቲ ክዛረብዎ ዝጸንሑ፣ ከምቲ ክብሎ ዝጸናሕኩ፣ እቲ ቃልሲ ይጅምር እዩ ዘሎ፣ ኣብ መወዳእታ ክበጽሕ ከኣ ናይ ኩልና ተሳትፎ ክህልዎ ክኽእል ኣለዎ። ስለዚ እቲ ክብልዎ ዝጸንሑ ካብኡ ሕቶ ማለት እዩ። ሕቶ እንተለኩም፣ ርእይቶ እንተለኩም፣ ናይ ሕቶ ናይ ርእይቶ መደብ ኣለና። እታ ናይ መግቢ ጉዳይ ተወዲኣ እንተኾይና ናብኣ ክንሰግር ኢና። ብዙሕ ገጽና ኣይጸምሉን፣ ጥሜት ኣለና ኩልና። ኣጋጣሚ ኣቐዲሙ ክትገልጽዎ ዝጸናሕኩም ብዛዕባ ከይዲ ናይ ብርጌድ ንሓመዱ፣ ምናልባት ካልእ ስእሊ ሒዘ ንኸይከይ፣ ንእሽተይ ነጥቢ ዝተዛረብኩማ ክፍሎም ወላ ክብሮም፣ ሶሪ፣ እንካ ኣብ ስኻ ዘረባ ክብራ ማለት እዩ። ዘረባ ዝጸናሕካ ነጥቢ ኣይበረሀትለይን። ብዛዕባ ሰለስተ ናይ ጸጥታ ስለያታት ኢልካ ዘልዓልካ ነጥቢ ነይረን። እዞም ሰባት እዚኦም፣ እዞም ሰለስተ ናይ ጸጥታ ካባኹም ካብ ናይ ኮሚተ ድዮም ወላ ወጸእቲ ካብ ኣባል ብርጌድ ንሓመዱ ኮይኖም ምስ ካልኦት ጨንፈራት ውድባት ተራኺቦም መልእኽቲ ደሕልፉ ማለት እዩ? እዚኣ ክሓተኩም ደልየ። ሽመይ ሃብቶም ይበሃል፣ ካብ ቢለፌልድ ማለት እዩ። ኦኬ፣ ካልእ ሕቶ፣ ሕቶታት እንዳመዝገብኩሞን ፊልሞንን ብሓባር በብተን መንገዲ ፈላጢ ሕቶታት መልሶ። ካልእ ሕቶ ዘለዎ ሰብ ድማ ናብ ሰዓቲ ክመጽእ ክእል ማለት እዩ። ሽመይ ዜና ተስፋይ ይበሃል። ኣብ ከባቢ ዶርትሙንድ ዛለን ዝበሃል ከተማ እየ መፅየ። እዚኦም ወከልቲ ሕጂ ተመሪፅኩም ዘለኹም፣ ፍሉያት ከተማታት እየን። ናይ ጀርመን ዝበዝሓ ኣይመረፁን ኣለዉ። ብዛዕባ እቶም ካልኦት ከ እንታይ ገይርኩም ኣለኹም ወይ ኣብ ከመይ ደረጃ በፂሑ ኣሎ? ክመርፁ ድዮም? እንታይ እዮም ክኾኑ? ንኣብነት ናይ ዶርትሙንድ ኣይነፀረን ኣይመስለኒ፣ ናይቲ ካልእ ከባቢ ከዓ ማለት እዩ። Thank you። ኦኬ፣ ክሳብ ሓሙሽተ ዝኾኑ ሰባት ኣቐዲሞም ተሓቲዮም ናቶም ሕቶ ከዓ ክምለስ እዩ። ድሕሪኡ ከዓ ከምኡ ከምኡ እንዳገበርና ከይድና። እንዲያውም ካልእ ሕቶ ዘለዎ ኣሎ? ሕቶ? ኦኬ፣ ንዓ ምስ ሓው። መፀኩም እየ። ሕራይ ከመይ ኣምሲና? ብምቕፃል ሰለስተ ሕቶታት ኣላትኒ። ቀዳመይቲ ምስጋና እያ። ነዚ ክቡር ግዜኹም ኣዋፊሩ፣ ኩላትና ኣብዚ ንኽንእከብ ነዚ ኣኼባታት ኣዝዩ ዘሐጉስ፣ ወግዓዊ ኮይኑ ንኽእል ዝገበርኩሞ ምስጋና ከቕርብ እፈቱ። እዚኣ እታ ምስጋና። ካልኣይቲ ጉዳይ ማስ ሜድያ። እዚ ብርጌድ ንሓመዱ ወከልቲ ናይ ማስ ሜድያ ኣለውዎ ድዮም? ወይስ እቶም ንብርጌድ ንሓመዱ ኣብቲ ኣባል ዘለዉ ማለት እዩ? ብዝተፈላለየ ሰባት ቅድሚ ሕጂ ብዙሕ ኣዛራቢ ጉዳይ ተኻይዱ እዩ። ሕጂ ነዚ ኸዓ ሓደ ጉዳይ ክትገብሩሉ ኣለኩም። ካልኣይቲ ሕቶይ እዚኣ ምርጫ ናይ 26 ኣባላት ባይቶ ዝበልኩና እሳ ይበርሀለይ። ተገዲፈ ኢልኩም ኣለኹም? ብኸመይ ኢኻ ክትቅፅል? የቐንየለይ። እንታይ እያ ተገዲፋ ኢልካ? እቲኣ ናይ 20 ናይ ሎሚ ምርጫ ተባሂላ ነይራ ምሽ? እሳ ኣቋሪፅኩም ኣለኹም ወይስ ክትቅፅል? ጽቡቕ ኣለኻ። ያ፣ 26 ኣባላት ዘላቂ ኣባላት ባይቶ ኢልኩም ነይሩ። ሕጂ እሳ ኸ ብኸመይ እያ ክትቀውም? የቐንየለይ። Thank you። ተረዲኣና። ኣቲ ብኣግባብ ተረዲኣኩም ኣላ ሓቂ? ኦኬ፣ ኣብ ላዕሊ ዘለኹም ፕሊስ ናብ ታሕቲ ውረዱ፣ ደው ኢልኩም ዘለኹም ከዓ ቦታ ሕዙ ከፈሉ። ከም ካልእ ዝኾነ ሰብ ምናልባት ኣብ ዝወፅኡ ምግላፅ እንድሕር ደኣ ዘፀግም ኮይኑ ሕቶታት ገለ ብመንገዲ ፅሑፍ እውን ሕቶታት ከቕርብ ይከኣል እዩ ይብል ኣነ። ሓቂ ድየ? ኣብዚ መፂኡ ምዝራብ እንድሕር ዝሓፍር ኮይኑስ ብፅሑፍ ሕቶታት ዝቐርብ ዶ ፍቀድ እዩ? እወ፣ ምስ ግዜ ተራእዩ ግን ክቐርብ ይኽእል እዩ። ምክር ዘለዎ ይኮነ ግን ስሙ ነጊሩ። እወ፣ ስሙ ነጊሩ። ተዛረብ ጽቡቕ እዩ፣ መታን ሕቶ። ኣብዚ መፂኡ ስሙ ፅሒፉ ንስሙ ተላልዩ ምስ መንገዲ ሕቶ ኣይክሕቶ ክምለሰሉ ይኽእል ማለት እዩ። ኣብዚኣ ኣለዎ። ሓሳብን ዝገበርኩ ንምፍላጥ ዝኣክል ኣብዚ እንድሕር መፂኻ ወፂእኻ ቆሪፅካ ክትዛረብ። ንምንታይ ብፅሑፍ ድምፂ ሕራይ ድምፂ። ሽመይ መምህር ያሬድ ዮሃንስ እየ ዝበሃል። ኣብዚ ዘለኹ እየ ነዊሕ እየ ገይረ፣ ብከምያ ጀሚረ ዘለኹ። መጀመርታ ከም ዝረኸብኩሉ ምስ ጓሂ፣ ምስ ሓልዮት ኣብዚ ዝኮንኩ፣ ከምዚ ኢልኩም ኩሉ ተስፋ ብዝብል መገዲ ስለ ዝኾነ፣ ቁሩብ እስኪ ትምረቖ ጎንኹም ከሎ፣ ካባና ዘድሊ እንተሎ፣ ኣብ ጎንኹም ዘለዉ ወለዲ ከም ዘለዉ ስለ ዘሎስ፣ ቁሩብ እዚኣ ንዓኻትኩም ሞራልኩም ይመስል። ኣብ ቃልሲ ኣለና፣ ሕማቕ ኣለዋ ክወድቑ፣ ሓደ ሓደ ጌጋ ግን ከይትደግሙ፣ ነዞም ዓበይቲ ወለዲ ዝለከሙና ዝበሃል ምፅብፃብ ኣየድልየኩም። ኣይለከምናን። ኩላና ኢና ተለኪምና። ዓድና ክነገልግለሉ ንኽእል፣ እቶም ቁሱላት ዘለዉ፣ እቲ ኩሉ ዘሎ መዛንና ምሳይ ዝነበሩ እዮም። ኩላና ኢና ብድላት ንዓና ካብቲ ጌጋ ንዓና ተሪእኹም፣ ንዕኡ ኣርሚምኩም ብተበግሶኹም በካይዳኹም ብኩነታት ምንም ዘፍርሕ ምንም መገዲ ሓንቲ እያ እታ መገዲ ንኤርትራ ምድሓን እዩ። ስርርዕ ዝብል ትገልጽዎ ነበርኩም ኣይክጽግመኩምን እዩ። ቀሊል እኮ እዩ። ባይቶ ኣለኩም፣ ፈላሊ ኣካል ኣለኩም፣ ፈጻሚ ኣካል ኣለኩም። ተሓላልዮም እዮም ዝኸዱ። ስለዚ ብዙሕ ክዛረብ ኣለኩ፣ እንተ ደኣ ገለ ኣበርክቶ እንተልዩ ክንድግፍ ክንመኽረኩም፣ ካባና እውን ዘድሊ ኣለኩም ምኽሪ። ደቅና ንድፈን ደቀይ ንምንታይ ዘየውርሶ? ስለዚ ቁሩብ ኣብ ከምኡ ኣይትኺዱ ኢኹም። ነዘን ዘለዋ ውድባት ይኹን ዘን ዝፍጠራ ይኹን ተፈጢረን ዝጸንሓ ይኾና ዝጀመራ እየን፣ ግን ኣይፈጸማን። ኣይትጸብጽቡ። ካብአን ኢኹም ተፈጢርኩም እሞ ካብቲ ናታተን ወሲድኩም ንዓኣን ዝጎደለ ተልዩ ግደፍዎ፣ ርገጽዎ። ብንጹር ብሕጂ ዘለናዮ ኩነታት ተበገሱ። ኣይትሰከፉ። ትኽእሉ ኢኹም ከኣ። ኣያና፣ ስለዚ ሕቶ እንድሕር ደኣ ኮይና፣ ርእይቶ እዩ። ጽቡቕ ነይሩ። ከም ርእይቶ ግን፣ ንርእይቶ እውን ግዜ ስለ ዘለና ደሓር እዩ። ምኽንያቱ ሕጂ ናይ ሕቶ በል ሓንቲ ሕቶ ኣላ፣ ሓንቲ ሽዑ ከብሎ። ሓንቲ ሕቶ ናይ ፈራዲ ኣካል ቁሩብ ኣፍኩስ ኣቢልኩም ኣለኹም እሞ ንሳ ድገሙልና ኢኹም። ፈራዲ ኣካል ካብኡሲ ምስተን ክልተ ፈጻሚ ዘሎ ፈራዲ ኣካል እውን እቲ ናቱ ታራ ኣብቲ ዘረባኹም ኣፍኩስ ዘበልኩሞ ስለ ዝመስል እንደገና ድገሙልና፣ ድገሙለይና። ኦኬ፣ ጽቡቕ። ኦኬ፣ ካልእ ምናልባት ሕቶ ዘሎ? ሕራይ ምኾነና፣ እቶም ሕቶ ዘለኩም እናተዳለኹም፣ ሓደ፣ ኩልና ንተሓባበር፣ እቶም ሰክሪቲ ዘለዉ፣ ዛረቡና ዘለዉ፣ ካባና እዮም ምስማዕ እዮም። ድምፂ ንግበር ክስማዕ። ኩልና ማለት ንተሓባበር፣ ቆልዑ ኢኹም። ሕራይ፣ እተን ዝተሓተታ ሕቶታት ክምልስወን እዮም። ንሳ እናገበሩ ከዓ፣ እቶም ተሓቱ ከዓ ናይ ርእይቶ መደብ ኣለና፣ ናይ ምኽሪ፣ ናይ ዋዕላ መደብ ኣሎ። እዚኣ ናይ ሕቶ ጥራይ እያ። ንሶም መልሲ ክህቡና እዮም፣ ድሕሪ እውን እቲ ሕቶ ክቕፅል እዩ ማለት እዩ። ኩልና ግን ፕሊስ ንተሓባበር። ያው በዚህ ያላቸው ኣቶ ትምልስሎም? ኦኬ፣ ኣርባዕተ ሕቶ እየን ቀሪበን ዘለዋ። እተን ኣርባዕተ ሕቶ ኣቐዲምና ክንምልሰን እሞ ብድሕሪኡ ሽዑ እቲ ዝቕፅል ሕቶ ክስዕብ ማለት እዩ። ስለዚ እታ ቀዳመይቲ ዝነበረት ሕቶ ብዛዕባ ብዛዕባ ጸጥታን ስለያን ማለት እዩ። ሕራይ፣ ኦኬ። እሺ እምበኣር፣ የቐንየለይ ስለ ሕቶታትኩም። ሓውና እታ ቀዳመይቲ ሕቶ ዝሓተታ፣ ብዛዕባ ጸጥታን ክፍሊ ስለያን እያ ነይራ። ስለዚ፣ እታ ቆይምኩማ ዘለኹም ጸጥታን ክፍሊ ስለያን ሲ ሰለስተ እዮም ዝኣባላታ። ስለዚ፣ እኹላት እዮም መስለኒ ነይራ ሓቀይ። ዘይተጋግየ እኹላት እዮም እያ ነይራ። ስለዚ፣ ክፍሊ ጸጥታን ስለያን ኣብ ኩለን ጨንፈራት፣ ንኩለን ጨንፈራት ክህልወን ኢና ንደሊ። ነዚ ቅርጺ እዚ ኣብ ጨንፈራት እውን ክህሉ ኢና ንጽውዕ ማለት እዩ። ከምኡ ኢና እቲ ስራሕ እንታይ ይበሃል፣ ሓደ ዓይነት ቅርጺ እዩ ዘለዎ። ስለዚ እዞም ሰለስተ ዝኣባላታ ክፍሊ ስለያን ጸጥታን ብደረጃ ጀርመን ኣብ ልዕሊ እተን ጨንፈራት፣ ካብተን ጨንፈራት ዝመፅእ፣ ንክፍሊ ስለያን ክፍሊ ፀጥታን ዘቕርብዎ ሰነዳት ምስኦም ሓቢራ ካብኦም ተቐቢላ ናብኦም እናውረደት ትሰርሕ ብደረጃ ጀርመን ደኣ እምበር፣ ልክዕ ኣብ ጀርመን ሙሉእ እንተዝኸውን ነይሩ ግን ውሒዳ ክንብል ንኽእል ነርና። ስለዚ ኣብ ኩለን ጨንፈራት ክፍሊ ፀጥታን ስለያን ኣሎ ስለዝኾነ ኢና ሰለስተ ኣባላት ጌርናያ ማለት እዩ። ጠርናፊ ናይዘን ጨንፈራት። Thank you። ካልኣይቲ ናይ ዜና እያ ነይራ። ብዛዕባ ዘይተመርጹ ኣባላት፣ ኣብዚ ዘለኹም ወከልቲ እዚ ካብ ውሱናት ከተማታት ናይ ጀርመን ኢኹም እሞ፣ እቲኦም ካልኦት ዘይመረጹ ወይ ድማ ዘይተወደቡ ዘለዉስ ከመይ ክመጹ እዮም? ገሊኣቶም ነይራ ተሓተት ዘይተገለ ሓቀ? እወ። እወ፣ ከምኡ እያ። ወይ ተመሪጾም ነይሮም ክኾኑ ይኽእሉ እዮም፣ ግን ኣይነጸረናን። ኦኬ። ብግቡእ ተረዲኣ ኣለኹ፣ ተሓተኻ መስለኒ። ሓፈሻዊ፣ ንሕና ብጀርመን ደረጃ ዝተጠርነፉ ወይ ድማ ክጥርነፉ ዘለዎም ርክብ ንገብር ጌርና። በብከተማ ድማ ንክጥርነፉ ሓበሬታ ነመሓላልፍ ወይ ድማ ኣብቲ ግሩፕ ኣለና። ቀጻሊ ኣኼባ ንገብር ኢና። ኣብቲ ኣኼባ ንገብሮ፣ ወከልቲ ኢና ንራኸብ ኔርና። ኣባላት ኣይኮኑን። እቶም ወከልቲ ድማ ካብ ነፍሲ ወከፍ ከተማ እዮም ዝመጹ ነይሮም። ብሕጂ ምናልባት፣ ያ፣ ኦፍ ኮርስ፣ ኣብ ሎማዓንቲ ዘይወደቡ ወልቂ ዝመጹ ኣባላት ወይ ድማ ብርጌድ ንሓመዱ ክህልዉ ይኽእሉ እዮም። እዚኦም እውን ኣብቲ ከባቢኦም ክጥርነፉ ክኽእሉ ኣለዎም። ተጠርኒፎም ወኪል መሪጾም ድማ፣ ከምቲ ንሕና ተራኺብናዮ ዘለና ብጀርመን ደረጃ ንኽንራኸቡ እዩ። ስለዚ፣ ሓፈሻዊ ናይ ሎማዓንቲ እቲ ቀንዲ፣ እቲ መሰረታዊ ንምልላይ እቶም ተሪፎም ዘለዉ ዘይተመደቡ ንኽውደቡን መሪሕነት ናቶም ክመርጹን፣ ብጀርመን ደረጃ ድማ እቲ ዝለዓለ ቅርጺ ንኽሕዝ እዩ እቲ መደብ። ስለዚ ክውደቡን ክጥርነፉን ኣለዎም እዩ እቲ መልእኽቲ ማለት። Thank you። ናብታ ትቕጽል። ኦኬ፣ ኣነ ከብርሃ ዝደለኹ ብተወሳኺ፣ እዚኣ ሽማይ ሓወይ ክብላ ጸንሐ፣ ብዛዕባ ምርጫ ካብ ሓደ ከባቢ እዮም፣ ሕጂ ዝመጽኣ